ሰላም ክቡራት ተሓተትና፣ ዛንታ ፍቕሪ ሓደ ሰሙን ቅድሚ ናብ መበል 12 ክፋል ምባልና፣ ነዛ መጽሓፍ ፍቕሪ ኣብ ጀርመን ክተንብብዋ ፈትኑ፣ ወይ እውን መጽሓፍ ምንባብ ንዝፈቱ ሰብ ሓብሩ። ናይታ ኣብ ሊብያ ከቢድ ሽግር ዘጋጠማ ጓል መወዳእታ እንታይ ኮነ፣ እታ ሓንቲ ድማ ካብኣ ንዝንእስ ወዲ ኣፍቂራ ትሳቐዮ መከራ፣ ኣብ ሓዳራ ስለ ዘይወለደት ኣዲኣ ካብ ካልእ ፈትኒ ዝበለታ ጓል መወዳእታኣ ኸ እንታይ ኮነ፣ ባሕሪ ሰጊሩ ምቕባል ምስ ኣበይዎ እንታይ ወሰነ፣ እቲ ሓደ ኸ ኣብ ጀርመን እንታይ ገይሩ ተኣሲሩ፣ መልሱ ኣብዛ መጽሓፍ ኣለኩም። ብዙሕ ሚስጥራትን ጉድ ዝሓዘት፣ ከምኡ ሞራልን ተስፋን ትሕብ ብምዃና ክተንብባ ፈትኑ እናበልና፣ ቅድሚ ናብዛ መበል 12 ክፋል ምባልና፣ ካብ ዝሓለፈ ክፋል ምስ ነዘኻኽረኩም፣ ሚኪ ነታ ካብ ኖርወይ ዝመጸት ራሕቦም ዘላ ኣብ ኣላ ኢሉ ኣብ ከንፈራ ከም ሰኣማ ሰሚዕና ነይርና። መበል 12 ክፋል ይቕጽል። ሰናይ ምክትታል። ከንፈር ሚኪ ዝተንከፈ ከንፈር ራህዋ እንታይ መጺኒ ኢሉ ጥርኣን ንሓንጎላ ዘቕረበ እንክመስል፣ ከምዛ ብዝረሰነ ሓጺን ገይሮም ጣሹቕ ዘበልዋ ነጢራ ደኣ ተስአት። ኣቤት ሚኪ ዝሰንበዶ ኣሰናበዳ፣ መወዳድርቲ ኣይርከቡን። ልቡ ካብ ሰፈራ ወጺኣ ሰንቅ ናይቲ ገዛ ቦንቂራ ሰማይ በጺሓ ትኸውን እያ። ከማን ምስንባድ ኣይገልጾን እዩ። እምበርከ ከንፈረይ ድየ ሰዲደ ዋላስ ዘቃጽል ነገር ክሳብ ዝብል ኮነ። ክዛረብ ድዩ ዋላስ ክብል ኩሉ ነገር ዝተሓዋወሰ እዩ ዝመስል። ንሳ ብወገና ብጀካ ነጢራ ተሲኣ ደው ምባል ዝኾነ ቃል ክተምልቕ ኣይተሰምዐትን። ኣታ እዛ ጓል እንታይ ጉድ ኣበለ፣ ወይ ኣነ ሚኪ እንታይ እየ ዝብሎ ዝገብሮኸ ክሳብ ዝብል ኮነ። ብተግባር እውን ተጠኣሰ። ናይ ምስኣን ባህጊ ሓልዎ ዘይኮነ ዝሰኣማ ድሌታ ከይከውን እሞ ከይተረድኦ ሓሳብ ልባ ከየስመረ ከይተርፍ ስለ ዝፈርሐ እዩ። ኣብ መንጎኦም ንገለ ደቓይቕ ስቕታ ሰፈነ። ንሳ ብደዋ ንሱ ድማ ብኮፉ ቀባሕባሕ ኮነ። እንተኾነ እቲ ኩነታት ዝበዝሖ እንክመስል ሚኪ ቀይሕ መስመር ሰጊረ ድየ ራህዋ በላ ብትሑት ድምጺ። ካብ ድንን ድንን ምባል ብዝሓለፈ ክትዛረብ ኣይተሰምዐትን። ኣንታ እንታይ እየ ዝገብሮ እናበለ ብውሽጡ ዘይከውን እንታይ ገይረ ይቕሬታ ኣነስ ምናልባት ኢለ እናበለ ገና ዘረብኡ ከይወድአ ከሎ ደሓን ሕደር ኢላቶ ናብቲ ገዲፋቶ ዝመጸት መደቀሲ ክፍሊ ኣበለት። ወይ ሰበብ እግሬን ኢደን ከይእክብሲ በዓለይ ኣብ መዋጥር ክኣቱ ምዃኑ ድሌታታ እንታይ ምዃኑ ሕጂ ነጺሩላ ኣሎ። ከምታ ብሰላም ዝመጸታ ብሰላም ንኣዳ ክመልሳ እዩ። ብጌጋ ከምኡታት ኣይክሓስብን እዩ። ከም ዝመስለኒ ከምኡታት ክትፍጽም ኣይደልን እዮም። እዚ እውን ሓደ ዓቢ መልሲ እዩ። ኣነ እውን ናይ ከምኡታት ሰብ ስለ ዘይኮንኩ ምርጫ ከክብረላ እዩ። ስብእነተይ ተጠቂመ ብዘይ ፍቓዳ ዝኾነ ነገር እውን ኣይክሓስብን እዩ። ኣኸለ ኣርባዕተ ነጥቢ። ምስ ነብሱ ክዛረብ ጸኒሑ ናብ መደቀሲ ክፍሉ ኣትዩ ሓንሳብ ንመንደቕ ገጹ ምስ ጠመተ ከይተገልበጠ ከምኣ ኢሉ ካልኣይቲ ለይቲ ካብ ትመጽእ ሓደረ። ሳልሰይቲ መዓልቲ ምእንትኦም ዘይኮነትሲ ምእንቲ ርእሳ ኢላ መጸት። ግዜ ደው ኢሉ ከም ዘይጽበ ክተመስክር ዝደለየት እንክትመስል ሳልሰይቲ መዓልቲ እምባሕ በለቱ። ሓደ ሓደ ሰባት ነርክበልና ብዝብል ክንደይ ነገር ይኸስሩ እዮም። ኣብ ዓለም ሓደ ካብቲ ብዙሕ ዝኸፍአ ነገር እንተሎ ደሓን የርክበለይ ምባል እዩ። ሃወይ ግዜ ምስ ረፈደ ብኻ ምባል ትርጉም ስለ ዘይብሉ ንወለድኻ ንምድዋል ጽባሕ ጽባሕ ትብል እንድሕሪ ኣለኻ ደውለሎም። ምስ ሓውኻ ተባኢስካ ክትዕረቆ እናበልካ ነግፈርግ ትብል እንተሃሊኻ ሕጂ ወዓሎ። ዘይተወድአ ስራሕ እንተሃሊካ የርክበለይ እናበልካ ተወንዝፎ እንተሃሊኻ ሕጂ ስርሓዮ። ክትበጽሖ ዝመደብካዮ ቦታ እንተሎ ኪድ ብጽሓዮ። ክትረኽቦ ትሓስቦ ሰብ እንተሎ ኪድ ርኸቦ። ብሕጽር ዝበለ ዝርዝራቱ ብዙሕ እንድዩ ግና ጽባሕ ንግሆ ብኻ ኢሉ ከም ዘጣዕሰካ ትፈልጥ እንተኾይንካ ወይ ከም ዘጣዕሰካ ፍሉጥ ስለ ዝኾነ ጽባሕ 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 ዝብል ነገር ንየው ኢልካ ኣብ ሰዓቱ ግበሮ። እምበርከ ሰዓት ክረፍድ ስለ ዝኽእል እሞ ሽዑ ከም ትጠዓስ ፍሉጥ ስለ ዝኾነ። ራሕዋ ብንግሆ ተሲኣ ቁርሲ ኣዳልያ ኣብ ሳሎን ኮፍ ኢላ ምስ ረኣየ ሚኪ፣ ኣታ እዛ ጓል ኣይሓዘትለይ ማለት ድዩ? እንታይ ጉዳ? ከምዛ እሳተ ጎመራ ኮይና ዘይከደት ሕጂ በረድ ኮይና ክትጸንሓኒ እናበለ ምስ ኣፍጠጠላ፣ ሚኪ ሓወይ ተሲእኻ ተሓጻጸብ እሞ ክንቆርስ፣ ብዘሎ ኣስቤዛ ገይረ ጥዕምቲ ቁርሲ ኣዳልየ ኣለኹ በለቶ። ንሳ ድያ ዋላስ ማንታ ሓብታ ክሳብ ዝብል ኮነ። ከም ትማሊ ምሸት ዝነበረ ገጻ ብንግሆ ሻንጣኣ ኣንጠልጢላ ቻው በለቶ። ክትከይድ እምበር ቁርሲ ኣዳልያ ክትጸንሖ ኣይተጸበየን። ወታእታ እናበለ መዓስ ደኣ ተሲእኺ በላ። ኣቐድም ኣቢለ ኪድ በል ተሓጻጸብ በለቶ ምስናይ ድሙቕ ፍሽኽታ። ፍሽኽ ክትብል ከላ ምሒር እዩ ዘጸብቐላ። ግዳ ሓቂ ምጭውቲ ጓል እያ። ኣከዳድናኣ ኮነ ሰሓቓ ኩሉ ነገራታ ፍሉይን ጽፍፍትን እዮም። ልባውን ብዘይምግናን ንጹሕ እዩ። ግን ድማ ዓሻ ኣይኮነትን። ከምዞም ነገራት ዘውርዱን ዘደይቡ ዓይነት ሰብ እዮም። ሕራይ ኢሉ ከይዱ ተሓጻጺቡ መጸ እሞ ክቆርስ ጀመረ። ከምዛ ዋላ ሓደ ዘይተፈጠረ እናሰሓቐት ክትዕልሎ ዝተዓዘበ ሚኪ፣ ኣታ እዛ ጓል ትጻወተለይ ድያ ዘላ ዋላስ ክሳብ ዝኸይድ ክለማለም ኣለኒ እያ ትብል ዘላ በለ። እሞ ኣነ ዝጓዳእ ሰብ ድየ? ክልተ ለይቲ ኣብ ገዛይ ሓዲራ ከላ ምሳይ ዘይሓደርኪ ኢለ ወጠጥ ኢለያ ድየ? ክንደይ ድያ ዘላ ምሽ ክልተ ለይቲ ሓንቲ ሰዓት እኳ ዘይትጽመም? እሞ ኣነ ኣብ ምንታይ እዩ ኣበሳይ? ብዝኾነ ከም ድሌታ ትኹን፣ ብሰላም ጥራሕ ናብ ዓዳ ትመለስ እናበለ ከሎ፣ ሚኪ ኣይጠዓመካን ድዩ እዚ ምግቢ በለቶ። ማራ እምበር ጥዑም፣ ኢድ ይባረኽ ኢልና ኣለና ምስ በላ ፍሽኽ ክትብል ጸኒሖም። ትማሊ ምሸት እቲ ምስ ሰዓምካኒ ምስ በለቶ፣ ገና ዝቕጽል ዘረባኣ ከይሰምዐ ልቡ ካብ ሰፈራ ነጢራ ክትወጽእ ቁሩብ ተረፎም። ዘሐጉስ ብስራት ንኣፍቀርቲ መጽሓፍ ፍቕሪ ኣብ ጀርመን። እንሆ በሉ፣ ፍቕሪ ኣብ ጀርመን ዘርእስታ ሓዳሽ መጽሓፍ ትመጸኩም ኣላ። ናይ ጀርመን ኣለኹም ዶ? ብሓፈሻ ንኹሉ ገዛእ ትኹሕኩሕ ሓዳሽ መጽሓፍ ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ። ስደት ምጅማር ጥራይ ዘይኮነ፣ ርእስኻ ምፍላጥ እውን እዩ። እዛ ሓዳሽ መጽሓፍ ፍቕሪ ኣብ ጀርመን ኣብ ዓዲ ጓና ንዘሎ ኤርትራዊ ሓድሽ ብርሃን ንምሃብ ዝተጻሕፈት ናይ ተስፋ ድምጺ እያ። ህይወት ብድሆታት ክትፈጥር ከላ፣ ፍቕሪ ድማ ክትፍትን ከላ፣ ከመይ ጌርና ኢና ጸኒዕና ደው ንብል? መጽሓፍ ፍቕሪ ኣብ ጀርመን ነቶም ብስራሕን ብትምህርትን ብናብራን ዝደኸሙ ልብታት ዳግማይ ሓይሊ እትህብን እተበራብርን እያ። ብዛዕባ እቲ ዘይሰዓር ጽንዓት ኤርትራዊ፣ ብዛዕባ እቲ ኣብ ስደት ኮይንካ ንዓለም እትስዕረሉ ብልሓት፣ ከምኡ ድማ ብዛዕባ እቲ ንኹሉ እተሕዊ ፍቕሪ ብሰፊሑ እትገልጽ ዓባይ መጽሓፍ እያ። መጽሓፍ ፍቕሪ ኣብ ጀርመን። ኣብ ስደት ንዘለኻ ኹን ኣብ ካልእ፣ መጽሓፍ ፍቕሪ ኣብ ጀርመን ከም ሓደ ናይ ህይወት መምርሒ ኮምፓስ ኮይና ከተገልግለካ እያ። ዕላማኻ ንምውቃዕ፣ መንነትካ ከይጠፍእ ንምዕቃብ፣ ፍቕሪ ህይወት ንምስትምቓር፣ ሎሚ ነዛ መጽሓፍ ክትውንና ይግብኣካ እዩ። ተስፋ ኣይትቑረጽ፣ ምኽንያቱ እቲ ዓወት ኣብ ውሽጥኻ እዩ ዘሎ ትብለካ መጽሓፍ ፍቕሪ ኣብ ጀርመን። ንትፈትዎ ሰብ እንታይ ዓይነት ህያብ ክህቦ ኢልካ ትሓስብ እንድሕር ኣለኻ፣ ብዛዕባ መጽሓፍ ፍቕሪ ኣብ ጀርመን ኣይሰማዕካን ኣለኻ ማለት እዩ። እሞ ጉየ ተቐዳደም፣ ምኽንያቱ ውሱናት መጽሓፍቲ ስለ ዝኾና። ልዕሊ 300 ገጻት ዝሓዘት መጽሓፍ ፍቕሪ ኣብ ጀርመን፣ ካብ ጽምዋ ኣናጊፋ፣ ንጉዕዞ መገሻኻ ካብ ባቡርን ኣውቶቡስን ነፋሪትን ኣሕጺራ፣ ከይተረዳእካ ኣብ ትደልዮ ቦታ እተብጽሓካ ፍልይቲ መጽሓፍ ንምውናን ንምክፍፋልን በዚ ዝስዕብ ኣድራሻ ወይ ኢሜይል ተወከሱና። ፍቕሪ ኣብ ጀርመን፣ ኣብ ነፍሲ ወከፍ ገዛ ትኹሕኩሕ ብልጽቲ መጽሓፍ ብደራሲ ዳንኤል ገብረትንሳኤ። ፍቕሪ ኣብ ጀርመን።